ዝኸበርክንን ዝኸበርኩምን ተመረቕቲ 37 ዙርያ፣ ወለዲ፣ መምህራንን ኣሰልጠንትን፣ ዕዱማት ኣጋይሽ፣ ንተመረቕቲ ዮሃና፣ ንወለዲ እንቋዕ ሓጎሰኩም፣ ንመምህራንን ኣሰልጠንትን እንቋዕ ፍረ ጻዕርኹም ረኣኹም። ናጽነት ሃገር ንምውሓስ ዝተኻየደ ናይ ኣስታት 50 ዓመታት ጉዕዞ ዘረጋገጾ ቅያ፣ ናይ ህዝቢ ኤርትራ ጽኑዕ እምነት ኣብ ፍትሓዊ መሰሉ፣ ተወፋይነቱን ትብዓቱን መስዋእቱን፣ ጽንዓቱን ተጻዋርነቱን፣ ውህደት መሳርዑ፣ ዘይሕለል ዓያይነቱን ሞራሉን ናይ ሕድሪ ክብርታት እዮም። እቲ ሕድሪ ሃገር ምህናጽ እዩ። ህንጸት ሃገር ኣቋራጭን መወዳእታን ዘይብሉ ናይ ወለዶታት ሓላፍነት እዩ። ኣብዚ ዝሓለፈ 34 ዓመታት መዋእል ናጽነት፣ ነቲ ዘይንቕነቕ ክብርታት ሕድሪ መሰረት ምግባር፣ ዕዙዝ ናጽነትናን ልኡላውነትናን ሓሊና፣ ኩሉ ዓይነት ተጻብኦታት መኪትና፣ ንዘላቒ ልምዓትን ራህዋን ወለዶታት ዝሓለፍናዮ ጉዕዞ ምስክር ርዝነት ናይቲ ህዝባዊ ሕድሪ እዩ። ሃገራዊ ኣገልግሎት ከም ቀንዲ ሕርያ ናጽነት ከኣ፣ ተሰከምቲ ሕድሪ መንእሰያት ነቶም ክብርታት ዓጢቖም፣ ፍልጠትን ሞያን ሰኒቖም፣ ኣብ ግብራዊ ስራሕ ተመክሮታት እናደርዑ ዘየቋርጽ ዕብየት ከም ዘረጋግጹ ንምስልሳል እዩ። ፍልጠትን ሞያን ደረት ግዜን መቓንን ዘይብሉ ጉልበት እዩ። ተመክሮ እውን ደረት ግዜን መቓንን ዘይብሉ ሓይሊ እዩ። እዚ ምስ ናይ 12 ዓመታት ኣካደሚያዊ ጉዕዞ ተበጺሑ ዘሎ መድረኽ ካብ መጀመሪ ሓድሽ መድረኽ ዝሓልፍ ኣይኮነን። መእተዊ ናብ ሓድሽ መድረኽ ጉዕዞ እዩ። ኩላቶም ተመረቕቲ ዙርያ 37 ከም ዝሓለፍዎም ዙርያታት ውጽኢት ፈተናታት ብዘየገድስ፣ ፍልጠትን ሞያን ብቐጻሊ እናደለቡ ናብቲ ዝበረኸ ኣካደሚያዊ ጸፍሒ ክግስግሱ፣ ፍልጠቶም ብግብራዊ ስራሕ እናሐሰኑ ኸኣ ኣድማዒ ውጽኢት ከረጋግጹ፣ ድምር ውሁድ ጉልበቶምን ሓይሎምን ከኣ ኣራባሕን ኣንሓርን ሓገዝ ከም ዝገብር ክዓዩ ይግባእ። ወለድን ኣለይትን መምህራንን ከኣ ዘድሊ ደገፍን ምትብባዕን ምሃብ። ንኹላቶም ኣባላት 37 ዙርያ ኣብ ሓድሽ ጉዕዞኦም ኣሳልጦን ዓወትን። በዚ ኣጋጣሚ እዚ ኣብዚ ናይ ሞራል ቪታሚን ሂብኩምና ዘለኹም ከመስግነኩም እፈቱ መጀመርያ። ኣብ መወዳእታ ኸኣ ሓበን ነቶም ክብርታት ዘውረሱ ሰማእታት፣ ዓወት ንሓፋሽ።